سلام كبرى تخاطرتي كما يتغنيو زي أب هارموني ميديا نفنو نايجينا متسيحت مدبنا يلوم سومن نابخم نوربو زلنا خوينو أبنا يلوم معانت مدبنا أزينا قدس زبرنا سلسة متبتات حيزنا متيناكم علينا أتي قدامي أقدس خوينو زرخبنا يو بمغنيات ناي سامر مقشا ولدي بحبار مصدقون زقشي لغنتات نتقاتيمو ولا حد قليل سؤال كات قشي لغنتات كوينو حدا خاب ولدي مسكول عتاب زقشي لغيزيقن ዘጋጥም ዘሎ ቆልዑ ሽግራት ብዙሕ ይድወለና ስለ ዘሎ ካብ ኤርፖርት ኮይኖም ኣብኡ ምስ በፅሑ ተሸጊሮም እሞ ከዓ ንመገሻ ተደዊሉ ከዓ እቲ ሓደ ወላዲ ዘይርከበሉ ኩነታት ህሉ እሞ ይሽገሩ ስለ ዘለው ብዛዕባ ሜዲቫንድ ዝበሃል ወይ ከዓ ክትገይሽ ከለካ ከተውፆ ዝግባአካ ነገራት እሞ ሒዝካዮ ፀኒሕካ እቲ ካልኣይ ወላዲ ኣነ ተቃውሞ የብለይን ኣደ ምስ ውላድ ወይ ኣቦ ምስ ውላድ ክገይሽ ፀገም የብሉን ኢልካ ሰኣን ምሕባር ዘጋጥም ዘሎ ሽግራት እሞ መገሻ ዘተኣጓጉል ዘሎ ኩነታት ይፍጠር ስለ ዘሎ መብዛሕትኡ ግዜ ሓደ ካብ ወለዲ ንቆልዑት ሒዙ ገይሽ እንተሎ እቲ ካልኣይ ወለዲ ናይ ብዛዕባ እቲ መገሻ ሓበሬታ ከም ዘለዎን ከም ዘይቃወሞን ፈሪሙ ኣነ ደቀይ እገለን እገለን መሰቦኦም እገለ እገለ ናብ ከምዚ ቦታ ክገሹ ተቃውሞ ከም ዘይብለይ መገሽኦም ከም ዝፈልጦን ገለ ነገር እንተሎ ከዓ በዚ ክትውከሱን ትኽእሉ ኢኹም ኢልካ ናይ ኮንታክት ዲቴይልስ ገዲፍካ ኣብኡ ምግባር እዚ ዘይምግባር ግን ካብ ኤርፖርት ተደዊሉ ይሰኣኑ ኣብ ስራሕ ገለ ይኾን እሞ ነቲ መገሻ ዝተኣጓጉል ኩነታት ይፍጠር ስለ ዘሎ እዚ ከይከውን ከሎ ክትጥንቀቑ ከም ዘድሊ ብብዝሒ ከምኡ ከጋጥመና ነይሩ እሞ ሕጂ ከዓ ንብዚ ስቱድዮ ምእታውና ከምኡ ዓይነት ሕቶ ስለ ዝመፀ እዚ እግረ መንገድና ክንሕብረኩም ነቶም በይንኹም ዘለኹም ኤንሳን ቮርናድ ዘለኩም ፀገም የብሉን እቲ ወለዲ ሓደ ነቲ ሓደ ፈቃድ ከይሃበ ክወፅእ ከሎ እዚ ሃገራት እውን ይሓታዮም ክትኣቱ ከለካ ኣብዚ እውን ክትወፅእ ከለካ ሓቱ ክእሉ እዮም እዚ ከዓ እንታይ ቆልዑት ወሲዶም ኣብ ካልእ ሃገር ገዲፍካ ምምፃእ ካልእ ዓይነት ገበናት ወይ እውን ናይ ቆልዑት ትራፊኪንግ ንምክልኻል ተባሂሉ ዝተገብረ ስለዝኾነ ኣዝዩ ኣገዳሲ ሕጊ ስለዝኾነ ሰባት እቲ ክገብርዎ ዝግባእ ኣማሊኦም ክህገሱ ደጊምና ብፍላይ ከዓ ሕጂ ሳመር ስለዝኾነ መገሻታት ስለዝበዝሕ ብከምዚ ዓይነት ንኣሽቱ ጌጋታት ዕብይ ዝበለ ሳዕቤን መፅኡ ከየኸልክል ምእንቲ ምጥንቃቅ ከድልዩ ስለዚ እዚ ክንሕብር ኢና ኢና እቲ ካልኣይ ካብ ዕለት ሓደ ጀሚሩ ኣብዚ ኦልሬዲ ድሕሪ 3 መዓልቲ ኣቢሉ ኣብ ተግባር ዝውዕል ናይ ጉምሩክ ሕጊ እዩ እሱ ከዓ ስጋዕ 150 ዩሮ ዝበፅሕ ወይ ከዓ 1500 ዝበፅሕ ቅድሚ ሕጂ ዘይክፈሎ ዝነበረ ቫት ግብሪ ሕጂ ግን ክኽፈሎ እዩ ተባሂሉ ሕጂ እዞም ካብ ካልእ ካብ ኤውሮጳ ወፃኢ ንብረት ትእዝዙ ዝነበርኩም ኣብ ዳግመ ግምት ምግባር ከድልየኩም ንነፍሲ ወከፍ ተኣዝዝዋ ነገር 3 ዩሮ ብላዕሊ ተወሳኺ ይግበሮ ስለ ዘሎ 4 ነገራት ዳኣዚዝካ 12 ዩሮ ተወሲኽዎ 120 ክራውን ዝያዳ ካብዚ ምግዛእ ሓይሽ ካብ ደገ ምምፃእ ምባል ክመፅእ ስለዚ ካብ ኤውሮጳ ወፃኢ ንብረት ትእዝዙ ሰባት እዚ ተቐይር ዘሎ ሕጊ ናይ ጉምሩክ ስለ ዝትንክፍ ምጥንቃቅ ከድሊ እዩ እሱ ምናልባት ኣብኡ ወፂሎ ኣብ ናይ ትልበርከት ሓበሬታ ከምዚ ናባኸም ኣብሎ ኣለኹ ክትርእይዎ ኣብዚ ከም እትርእይዎ ዘለኹም 150 ዩሮ ትል ኣቢብ ትፈላላ ሸፖነተት ኦንላይን ተዓዲጉ ስጋዕ 150 ዝበፅሕ ዘይክፈሎ ዝነበረ ሕጂ እዚ ተጀሚሩ ስለ ዘሎ ደጊምኩም ሕሰብሉ ቅድሚ ምእዛዝኩም ክብሉ ትልበርከት ኣውፅኦሞ ዘለዎ ሓበሬታ እዚ እዚ ብኸመይ ክሕሰብ እዩ እቲ 150 ዩሮ ንብሎ ዘለና ስጋዕ 1655 ዝበፅሕ እዩ ካብኡ ንላዕሊ ዘሎ ኦልሬዲ ዝነበረ ዋጋ ስለ ዘሎ ብኡ ይኸይድ እዚ ከዓ እንድሕር ዳ ቅድሚ 1 ጁላይ ኣዚዝካዮ እቲ ግብሪ ከዓ ስጋዕ 30 ተደይመፅ እዩ ድሕሪኡ ግን መዓዝ ኣዚዝካዮ ብዘየገድስካ እቲ ንብረት ኣብ ክኣቱ ከሎ ግብሪ ክኽፈሎ ምዃኑ እዚ ኣብዚሕካ ሰቂልካ ምእዛዝ ዝነበረ ሰባት ክጥንቀቑ ምክንያቱ 3 ዩሮ ንነፍሲ ወከፍ ክብሉ ከለዉ ተደሚሩ ክንደይ ነገር ኣዚዝካ ኣዝዩ ብዙሕ ነገር ክመፅእ ስለዝኾነ ኣብዚ ጥንቃቐ ከድሊ እዩ ምክንያቱ እቲ ናይ ቅድሚ ሕጂ ዝነበረ ዋጋ ንዕኡ ሪኢኹም ካብ ደገ ብፍላይ ካብ በዓል ቻይና ካልእ ዝእዘዝ ዝነበረ ካብ ኤውሮጳ ወፃኢ ዳግመ ግምት ምግባር ከድሊ እዩ እዚ ዝኸፍሎ ዘለኹ ዋጋ ስግባእ ድዩ እዚ ተወሲኽዎ ዘሎ ዩሮታት ወሲኽካስ ክንድኡ ከፊልካ ነዚ ነገር እዚ ምግዛእ የድሊ ድዩ ወይስ ካልእ ኣማራፂ መንገዲ ኣሎ እዩ ኣብዚ ክንገዝኦ ንኽእል ዲና ኢልካ ምሕሳብ ከድሊ እዩ ማለት እዩ እዚአን ተን ክልተ ኣገደስቲ ሓበሬታ ኮይነን እታ ዝነውሐት ክንዛረበላ ደሊና ዘለና ንሎሚ ኣብዚ ዝቕየር ዝነበረ ሕግታት ኣዝዩ ክብድ ዝበለ ነገራት ይኣቱ ኣሎ እዚ ከዓ ትርጉሙ እውን ነቶም ክኢላታት እውን ዘሸገሮም እንታይ ማለት እዩ እዚ ቫንደል ዝብል ነገር መፂ ኣሎ ስነ ምግባር ኢልና ኢና ክንትርጉሞ ናይ ስነ ምግባር ምጉዳል ዝበሃል ነገር ቅድሚ ሕጂ ዝኾነ ዘየቐፅዕ ዝነበረ ነገራት ሎሚ ዜግነት ዘኸልክል ክብድ ዝበለ ነገራት ሒዙ ዝመፅእ ዘሎ
أبتغت تزلق العيت بك عين زمسل موضعتات يبزح له لومي نتزوسد زلو سقومتتات أتي من عايش تزمسل جيجاتات قدم حجي زنبرة لومي كبديلو أكاتا عخوين قريب زلو ناباخم نبلو دلنا كتريوو زي دايو أب مترقام نايزي فاندل زبل نجر كيلاتاتن ميجراهون سوركتن زهابو ملسي أبزو خطريوو انتاي مالتيو أجي حدا تمارا ماراي بزباز قدايزي أندرياس أسبين زبهال أزي أشجار خوني وخمي غير كاي يخترقوم صباح نقو ناي حق خفتت كفت أريو مسبلة أميجراهون سوركت ناي حق قداي حلافيت كاني انتاي لا سخا ريتو هيبا نو صقم يلن ولا جيجاتات تقاتيمو قبل علواي بيت فردي يقباي مبال سلزكال السو خمس أقماي نريوني نايلا زغربوت الله كابعلت عسرت حمشت جون البرلمان دحر مزداقو ماجوريتي قاصيو 300 كلتن ب4 4 يوم أصدقامو أتي ميليو بارتيتن فينستر بارتيتن أنصارو نيرم كلهم سمادميصم زين دمصين نيرنو أتي ناي فاندلس تريدنينج أبز ግበር ዘሎ እንታይ እዩ እቲ እኩብ ዝኾነ ገምጋም ይኽውሰድ እዩ ዝበሃል ዘሎ ሕጂ እቲ ጎደሎ ዝበሃል ብዙሕ ነገራት ኣብ ተረጋግሞ ብፍላይ እንታይ ትደሰክፍ ሸለልትነትን ኣብ ኣተዓባብያ ኣብ ዝለመድከ ሕብረተሰብ ኣብ ዝነበረ ልምድታትካ ትኸዶም ነገራት ንኣሽቱ ዝመስሉካ ጌጋታት ሕጂ መስቲ ናይ ሽወደን ቫሊስ ዝኸይድ ኣይኮነን ብምባል ተተርጊሙ ንብዙሕ መንበሪ ፍቓድ መስሓቢ እውን ክኸውን ስለ ዝኽእል ኣሸጋሪ ዝኾነ ኩነታት ክፍጠር እዩ እዚ ለውጢ እዚ ካብ 13 ጁላይ ኣትሒዙ ኣብ ተግባር ዝውዕል ኮይኑ ኦልሬዲ ነይሩ ይቅድሚ ሕጂ ግን ሕጂ ብዝተረረ መንገዱ ትግበር ይጅመር ኣሎ ማለት እዩ ኣብነታት ናይዚ ብዙሕ ክንገልጽ ንኽእል ኢና ቅድሚ ሕጂ ሓዳር ገይሮም ነይሮሞ ሓቂ ኮነን ዝሓዳርኩም ተባሃሉ ሰባት ሎሚ ኣብ ዜግነት መሊሶም ብቫንደል ተባሂሎም ዝተኸልከሉ ካልኦት ከምኡ ቅድሚ ሕጂ ከምኡ ዘይመስል ዝነበረ ሎሚ ግን ናብኡ ዝኸይድ ኣሎ ኣብዚ ዝርዝር ተሪኢኹሞ ደሰክፍ ነገራት እዚ ተማራማራይ ከምኡ እዩ ዝብል ዘሎ እዚ ነቶም ኣብዚ ዝነብሩ ሰባት ከምዚ በቃ ውሽጦም ከምዘይቆስሙ ፈሪሖም ከምዝነብሩ ዝገብር እዩ ኣብዚ መንባሮም ርግፀኛታት ከምዘይኮኑ ገይሩ ዘንብሮም ይኽብል ይገሊፅዎ ነዚ ሕጊ እዚ ኸ ወል ኣብ የተቦር ዩኒቨርሲቲ ናይ ሕጊ ዲፓርትመንት ተሓጋጋዚ መምህር ዝኾነ እዚ እቲ ሕግስ በቃ ብርጥብ ዝበለ መንገዲ ከምዘይፀድቐን በቃ ዘይንፁር ነገራት ብዙሕ ከም ዘለዎ ገሊፁ እዚ ማለት ከዓኒ ነቲ ናይ ሕጊ ክፍተታት ክፈጥር ምዃኑን ኣሸጋሪ እዩ ንኣብነት ዘይተኸፍለ ዕዳታት እንተሎ እንድሕርዳ ባህርያትካ ወይ ከዓ ትገብሮ ዘለካ ነገራት መስቲ ናይ ሽወደን ቫልዩ ዘይከይድ እንተኮይኑ ዝብል ነቲ ሲስተም ናይ ሓገዝ ነገር ዝምዝምዝ ሰባት ብሪስታንድ ሬገል ኣፍተር ሌርናል ንሕጊ ብልክዕ ደይምኽታሉ ወይ ከዓ እቲ ናይ ሽወደን ቫልዩስ ብግቡእ ደይምኻድ እቲ ካልእ ኣብ ንሃገር ፀጥታ ገለ ዝምልከት ዓበይቲ ጉዳያት እውን ኣብሎ እዚ ሕጂ እንታይ እዩ እቲ ኣተረጓጉማ ናይቲ ጉዳይ ነቲ ሕጊ ክፍተት መሊሱ ከግፍሖ እዩ ክብል ትኽኢላ ገሊፁ ወል እቲ ኦቨርክሎጋ ምግባር ስጋዕ ዝከኣል ግዜ እዚ ሽግር ዝመፅእ ኣይኮነን ክትብልካ ሱዛና ፎንሴን ኣብ ናይ ሕጊ ጉዳይ ሓላፊት ማለት እዩ ንዕኡ ኣቕሪባቶ ኣላ እዚ ወላ ጌጋ ተተገይሩ ኣብ ላዕለዋይ ቤት ፍርዲ እውን ይግባይ ምባል ስለ ዝከኣል እዚ ብዙሕ ዘሸግር ነገር ኣይኮነን እዚ ዓብ ለውጢ ይኮነ ቀዲሙ እውን ዝነበረ ነገር እዩ ገለ ዝብል ስለዚ ወይ ዓብ ለውጢ ክመፅ ወይ ከዓ እዚ ለውጢ እዚ ክትግብሮ ኣይትኽእልን ኢኻ ክብል እቲ ናይ ተዓውዲ ዘፅንዐ ኣንድርያስ ኣስፔል ኣቕሪቡሎ እዚ ግን ኣሰካፊ ዝገብሮ ነገራት ብዙሕ ነገራት ሕጂ ኣብዚ እቲ ሸለልትነት ብፍላይ መስቲ ሒዝናያ ዝመፃና ባህልን ልምድን ንብዙሓት ሰባት ኣብ ዓበይቲ ጌጋታት ከእትዎም ቀሊል ዝመስል ጌጋታት ሕጂ መንበሪ ፍቓድ ምስሓብ እንደገና ኣብ ልዕሊኡ ከዓኒ ነቲ ገበን ኮይኑ ብዙሕ ከቕፅዕ ዝኽእል ነገራት ኩነታት ከዓ ክፈጥር እዩ ማለት ስለዚ ደጊማ ተሓሳስቦ ንደሊ ኣብዚ መፅኢ ዘሎ ሕግታት ኣብዚ ዝኸይድ ዘሎ ነገራት ድሕሪ ሕጂ ቁርብ ጥንቅቕ ምባልን ኣኽብድ ኣቢልካ ነገራት ምርኣይን ከድሊ እዩ እንዳበልና ንሎሚ ዘቕረብናዮ መደብ ኣብዚ ክንዛዝመልኩም ኢና ዝቕፅል ሰሙን ብካልእ ትሕዝቶ ስጋዕ ንራኸብ ሰላም ቅንያት